አብርሃም ወነቢ ሙሴ፣ አምላከ አብርሃም ወነቢ ሙሴ፣ አጋእዝተ ዓለም ቅድስት ሥላሴ፣ ተመስገኑ፣ ተመስገኑ፣ ተመስገኑ ትብል ኣላ ነፍሰይ ብውዳሴ። በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ሓዲርኩም? ኣነ እግዚኣብሔር ይመስገን። ክብሪ ይስፋሕ መድኃኔ ዓለም ኣቦይ። ልዑል እግዚኣብሔር ኣምላኽና ክሳብ እዛ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለኣለም ንዕኡ ይኹኖ። ከምኡ እውን ነታ ርህርህቲ ህሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደ ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሓያ። ከምኡ እውን ንኹሎም ቅዱሳንና እግዚኣብሔር ኣምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከመዓርጎም ክብርን ምስጋናን ንዘለኣለም ንዕኦም ይኹን። ኣሜን። መጋቢት 2 ናይ ዕለቱ ስንክሳር። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ኣሜን። ንቅዱሳን ተማሕጸኑ፣ ካብ ኩሉ ክፉእ ዘበለ ክድሕኑ። ኣሜን። 2 መጋቢት ኣብ ኩሉ ኩርናዓት ዓለም ዘለኹም ኣሕዋተይ፣ ናይ መጥምቀ መለኮት ቅዱስ ዮሃንስ ጸጋን በረኸትን ምስ ኩላትና ይኹን። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። መጋቢት 2 ናይ ኒቅዮስ ኤጲስቆጶስ ኣባ መከራዊ ብሰማዕትነት ዓረፉ። ካብ ሃገረ ሮሃ ዝተረኽበ ዝተሰወረ ኩሉ ዝርኢ ናይ ጻድቃን መሕደርን ናይ ሓጥኣን ኩነኔን ብግሃድ ዝተመልከተ ቅዱስ ጎርጎርዮስ እውን ዕረፍቲ እዩ። በረኸቶም ይሕደረና። ሰማዕት ኣባ መከራዊ። እዚ ቅዱስ ካብ ደቡባዊ ግብጺ ካብ እስሙናይን ዝተረኽበ እዩ። ናይ ሃገር ኒቅዮስ ኤጲስቆጶስ ኮይኑ ኣብ ዝተሾመ ግዜ ድማ ኣብ ልዕሊ ክርስትያን ዓቢ ስደትን መከራን ኮነ። ኣረማዊ መኮንን ናብዛ ሃገር ኣትዩ ንብዙሓት ብሰማዕትነት ቀተለ። ንኣባ መከራዊ ድማ ጭፍራኡ ልኢኹ ምስ ኣምጽኦ እምነቱ ክኽሕድ ኣገደዶ። ኣባ መከራዊ ግን ኣብ እምነቱ ስለ ዝጸንዐ ብጽኑዕ ግርፋት ኣግረፎ። ደጊሙ ድማ ብርን እንስሳን ኣቕሊጦም ናብ ውሽጢ ኣፉ ከእትዉ ኣዘዘ። ከም ዝኣዘዝዎም ድማ ኣብ ዝገበሩ ግዜ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከኣ ንኣባ መከራዊ ኣጸናኒዑ ወላ ሓንቲ ጉድኣት ከም ዘይረኸቦ ገበሮ። ድሕሪኡ እዚ ከሓዲ መኮንን ንኣባ መከራዊ ናብ ናይ እስክንድርያ ገዛኢ ናብ ሄርሜኔዎስ ለኣኾ። ንሱ እውን ኣሰሮ። ኣባ መከራዊ ድማ ኣብ እስር ቤት ከሎ ብዙሕ ተኣምራት ገበረ። ንናይ ኣቅፋስ ከተማ ሹም ወዱ ኢዱን እግሩን ሽባ ስለ ዝነበረ ኣባ መከራዊ ድማ ብጸሎት ፈወሶ። ናይ እስክንድርያ ገዛኢ ሄርሜኔዎስ ድማ ነዚ ኣብ ሰምዐ ግዜ ኣብ ልዕሊ ኣባ መከራዊ ስቓይ ኣብዝሐ። ኩሉ ህዋሳቱ ክሳብ ዝቆራረጽ ናብ ውሽጢ መንኮራኹር የእትዩ ኣሰቐዮ። ደጊሞም ድማ ናብ ዝጠመዩ ኣናብስቲ የእተውዎ። ናብ ውሽጢ ባሕሪ ኣስጠምዎ። ናብ ውሽጢ እሳት ምድጃ እውን የእተውዎ። ነገር ግን ኣብዚ ኩሉ መከራታት ጎይታና ፈጺሙ የድሕኖ ነበረ። ክብሪ ይኹኖ ሎቱ ስብሐት። ኣብ መጨረሽታ መኮንን ምስ ስቓይ ኣብ ዝሰልቸዎ ኣብ ዝደኸሞ ግዜ ክሳብ ብሰይፊ ክቑረጽ ኣዘዘ። ኣባ መከራዊ ድማ በዛ ዕለት ክሳዶም ተሰይፎም ብሰማዕትነቶም ሰማዕትነቶም ብዓወት ፈጸሙ። ናይዞም ቅዱስ ስጋ ኣብ መርከብ ገይሮም ናብ ሃገሮም እንዳወሰድዎ ከለዉ እግዚኣብሔር ኣብ ዝፈተዎ ቦታ ምስ በጽሐት እዛ መርከብ ምንቅስቃስ ኣበየት። ካብ ናይ ኣባ መከራዊ ስጋ ድማ ስጋይ ኣብ ውሽጡ ክነብር እግዚኣብሔር ዝፈቐዶ ቦታ እዚ እዩ ዝብል ቃል ወጸ። ነዚ ነቶም ደቂ ዓዲ ኣብ ዝነገሮም ግዜ ብዝማሬ ብዕልልታ ቅዱስ ስጋኦም ተቐቢሎም ወሲዶም ኣብ ጽቡቕ ቦታ ኣቐመጥዎ። ናይ ኣባ መከራዊ ምሉእ ዘመኖም ድማ 131 እዩ ዓመት እዩ። ረድኤት በረኸቶም ይሕደረና፣ ብጸሎቶም መድኃኔ ዓለም ይምሓረና፣ ኣሜን። ኣቡነ ጎርጎርዮስ ረኣየ ኅቡኣን፣ ረኣይ ማለት እዩ ብግእዝ። እዚ ቅዱስ ብካልእ ስሙ ጎርጎርዮስ ዘሃገረ ሮሃ እንዳተባሃለ ይጽዋዕ። ረኣየ ኅቡኣት ማለት ድማ ምስጢራት ዝተመልከተ ማለት እዩ። እቲ ጻድቅን ሊቅን ኣብ ቅዳሴ፣ ኣብ ሃይማኖተ ኣበው፣ ኣብ ስንክሳር፣ ኣብ ገድለ ሰማዕታትን ገድለ ቅዱሳንን ስሙ ተደጋጊሙ ተጠቒሱ ኣሎ። ኣብ መጀመርታ ናይ ክርስትያን ጸላኢ ዝነበረ ክኸውን ከሎ፣ ዓመፀኛን ሓጥእን ነበረ። ንክርስትያን ድማ እንዳደለየ የሳቕን ይቐትልን ነበረ። ሓደ መዓልቲ ኣጋጣሚ ከይሓሰቦ መልኣኽ መጺኡ ነጢቑ ወሲዱ ናይ ሓጥኣን ናይ መከራ ቦታታትን ሲኦልን ኣርእዩ መሊሱ ኣምጺኡ ኣብ መሬት ምስ ኣቐመጦ ብጣዕሚ ሰንቢዱ ብፍጹም ንስሓ ተመሊሱ ሓዲሳትን ብሉያትን ጠንቂቑ ብምምሃር ብብዙሕ ተጋድሎ ክነብር ጀመረ። ኣብ ካልእ ግዜ ድማ ሕጂ እውን መልኣኽ ብረድኤት ተገሊጹ ነጢቑ ወሲዱ ገነትን ብሔረ ህያዋንን ብሔረ ብፁዓንን መንግስተ ሰማያትን ኩሉ ኣርኣዮ። ድሕሪኡ ካብ ዓመፅ ናብ እግዚኣብሔር ብንስሓ ተመሊሱ መነኮሰ። ብምንኩስና ድማ ብብዙሕ ተጋድሎ ነበረ። ድሕሪኡ ኩሉ ዝተሰወረ ዝርኢ ቅዱስ ኣቦ ኾነ። በረኸቱ ይሕደረና። ብሊቀ ጳጳስነት ድማ ተሸይሙ እንዳገልገለ ከዓ ብዙሕ ጣዖታት ኣፍሪሱ ኣብያተ ክርስቲያናት ሰርሐ። ኣብ መወዳእታ ድማ ሽመቱ ብምግዳፍ በዓቱ ኣጽኒዑ ብዙሕ ድሕሪ ምግዳሉ መጋቢት ዕለት በዛ ሎማዓንቲ ብኽብሪ ዓረፈ። ናይ ኣቡነ ጎርጎርዮስ ረድኤት በረኸቱ ይሕደረና፣ ብጸሎቱ መድኃኔ ዓለም ይምሓረና፣ ኣሜን። መጋቢት 2 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ጎርጎርዮስ ረኣየ ኅቡኣን ዘሃገረ ሮሃ፣ ኣቡነ መክፈልተ ማርያም ጻድቅ ኢትዮጵያዊ፣ ኣባ መከራዊ ዘሃገረ ኒቅዮስ ኣረጋዊን ጻድቕን ጳጳስን ሰማዕትን። ወርሓዊ በዓላት ድማ ቅዱስ ዮሃንስ መጥምቀ መለኮት፣ ቅዱስ ታዴዎስ ሐዋርያ፣ ቅዱስ ኢዮብ ጻድቅ ተኣጋሲ፣ ቅዱስ ኣቤል ጻድቅ፣ ቅዱስ ኣባ ጳውሊ ገዳማዊ ዓቢ፣ ቅዱስ ሳዊሮስ ዘኣንጾኪያ፣ ኣባ ሕርያቆስ ዘሃገረ ብሒንሳ። ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ኣሜን። ጾምና ጾመ ሐዋርያት ጾመ ቅዱሳን ይግበረልና። ጾምና ብሰላም።